ካብ ባረንቱ ዝተበገሰ ሽግ ፈንቅል ኣብ ከተማ ከረን ድሙቕ ኣቀባብላ ተገይሩሉ። እዚ ንዞባታት ጋሽ ባርካ፣ ዓንሰባ፣ ማእከልን ሰሜናዊ ቀይሕ ባሕርን ቆሪጹ ኣብ ከተማ ባጽዕ ዘዕርፍ ሽግ ብ5 ለካቲት ከተማ ከረን ኣብ ዝበጽሓሉ፣ ጸሓፊት ህግደፍ ዞባ ዓንሰባ ወይዘሮ ኣመተ ንጉሴ፣ ወከልቲ ምምሕዳራት ዞባን ከተማን ብምዕሩግ ኣገባብ ተቐቢሎሞም። ብ6 ለካቲት ኣብ ሰዓታት ድሕሪ ቀትሪ ድማ መንእሰያት ከተማ ከረን ብየማነ ጸጋም ብሰልፊ ብምዕጃብ ነቲ ሽግ ንመንእሰያት ንኡስ ዞባ ዒላ በርዕድ ከም ዘረከብዎ ካብቲ ቦታ ዝበጽሓና ሓበሬታ ኣመልኪቱ። ብህዝባዊ ግንባር ንዲሞክራስን ፍትሕን ኤምባሲ ሪፓብሊክ ደቡብ ኣፍሪቃ ኣብ ኤርትራን ዝተወደበ ቀዳማይ ህዝባዊ ኣስተምህሮ ፈስቲቫል ኤርትራን ሪፓብሊክ ደቡብ ኣፍሪቃን ትማሊ 6 ለካቲት ኣብ ኣዳራሽ ምምሕዳር ዞባ ማእከል ተኻይዱ። ኣብቲ ሚኒስተራትን ካልኦት ሰበ ስልጣን መንግስትን ግንባርን ኣምባሳደራትን ዕዱማት ኣጋይሽን ዝተረኽብሉ ኣስተምህሮ፣ ሪፓብሊክ ደቡብ ኣፍሪቃ ካብ 1994 ክሳብ 2014 ኣብ ህንጸት ሃገር ዘመዝገበቶ ገስጋስን ዘጋጠማ ብድሆታትን ዝምልከት ሰፊሕ መብርሂ ተዋሂቡ። ሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብ ኣብ ዘስምዖ መኽፈተ ቃል፣ ሪፓብሊክ ደቡብ ኣፍሪቃ ንዓሌታዊ ኣድልዎ ብጽኑዕ ተቓሊሳ ኣብ ህንጸት ሃገር ኣመዝጊባቶ ዘላ ምዕባለ ንምብጻሕ ሓያሎ ብድሆታት ከም ዝሰገረት፣ እዚ ድማ ንሃገራት ኣፍሪቃ ዓብን ኣገዳስን ተመክሮን ትምህርትን ከም ዝኾነ ገሊጹ። ኣቶ የማነ ኣስዒቡ፣ ኣብ ሪፓብሊክ ደቡብ ኣፍሪቃ ማሕበረ ቁጠባዊ ኩነታት ህዝባ ንምምላሽ ብዘካየደቶ ሓያል ቃልሲ፣ ሎሚ ምስተን ብኢንዱስትሪ ዝማዕበላ ሃገራት ተሰሪዓ ኣብ ምምላሽ ፖለቲካዊ፣ ማሕበራውን ቁጠባውን ሕቶታት ዜጋታታ ከም ዝበቕዐት ብምሕባር፣ ኤርትራ እውን በዚ ጎደና እዚ ትጓዓዝ ምህላዋ ብሰፊሕ ኣብሪሁ። ኣምባሳደር ሪፓብሊክ ደቡብ ኣፍሪቃ ኣብ ኤርትራ ፕሮፌሰር ኢቕባል ጃዝባህ ብወገኑ፣ እቲ ፈስቲቫልን ኣስተምህሮን ኤርትራን ደቡብ ኣፍሪቃን ብተመሳሳሊ መንገዲ ዝሓልፋ ዘለዋ ሃገራት ብምዃነን፣ ዝምድናታተን ኣብ ምሕያልን ተመክሮ ኣብ ምልውዋጥን ሓጋዚ ምዃኑ ሓቢሮም። ኣማኻሪ ፕረዚደንት ጃኮብ ዙማ ኣብ ሃገራዊ ድሕነት ዝነበረ ኣምባሳደር ወሊለ ኤንላፖ፣ ንዳግመ ህንጻዊ ጉዕዞ ሃገሩን ዝተሰግሩ ብድሆታትን ኣመልኪቱ ኣብ ዝሃቦ ኣስተምህሮ፣ ኤርትራን ሪፓብሊክ ደቡብ ኣፍሪቃን ኣብ ህንጸት ሃገር ዘሕልፈኦ ዘለዋ ብድሆታት ተመሳሳልነት ከም ዘለዎ ጠቒሱ፣ ንተመክሮ ሃገሩን ተበጺሑ ዘሎ ደረጃ ምዕባለን ኣብሪሁ። ኣምባሳደር ኤንላፖ ቀጺሉ፣ ሪፓብሊክ ደቡብ ኣፍሪቃ ንዘለዋ ብዙሕነት ከም ጸጋ ብምውሳድ፣ ኣብ ታሪኽ፣ ባህልን ሃይማኖትን ንዘሎ ፍልልያት ወጊድ ኢላ፣ ንኹሉ ህዝባ ኣብ ሓደ ዕላማ ንምስማር ብዘካየደቶ ሓያል ቃልሲ፣ ኣብ ምርግጋጽ ረብሓ ዜጋታት ዝተመርኮሰ ቁጠባዊ ዕብየት ብምምጻእ፣ ናጽነትን ደሞክራስን ክትጎናጸፍን ኣብ ምምሕያሽ መነባብሮ ህዝባ ለውጢ ከተመዝግብን ከም ዝኸኣለት ብምምልካት፣ ኤርትራ ከም ናይ ደቡብ ኣፍሪቃ ቃልስን ብድሆታትን ትሐልፍ ስለ ዘላ፣ በጺሓቶ ዘላ ቅኑዕ ጉዕዞ ብጽኑዕ ሓድነት ህዝባ ከም እትዕወት ዘጠራጥር ከም ዘየለ ኣረጋጊጾም። ሚኒስትሪ ሕርሻ ብ5ን 6ን ለካቲት ኣብ ኣስመራ ኣብ ዘቃንዖ ኣኼባ፣ ዓመታዊ ገምጋም ስራሕ ብምክያድ ሓድሽ ውጥን ስራሕ ኣጽዲቑ። ኣብቲ ዓመታዊ ጸብጻብ 2014 ውጥን ስራሕ 2015 በብክፍሉን በብዞብኡን ዝቐረበሉ ኣኼባ፣ ውሕስነት መግቢ ሰብን ጥሪትን ንምርግጋጽ ዝተኻየዱ መደባትን ውጽኢቶምን፣ ሕርሻዊ ጽላት ንምምዕባል ዝሰላሰል ዘሎ ንጥፈታት ምርምርን መጽናዕትን በጺሕዎ ዘሎ ደረጃ ምዝርጋሕ ኣዝርእቲ ምክትታልን ምክልኻልን ባልዓት፣ ምቁጽጻር ካብ ወጻኢ ዝኣትዉ ኣዝርእትን ጸረ ባልዓትን፣ ጸረ ባልዕ ናይ ምውጋን ንጥፈታት፣ ምቁጽጻር ባህርያዊ ሃብቲ፣ ክትትል ጥዕና እንስሳ፣ ከምኡውን ቀረብ እንስሳዊ ንጥረ ነገራት ብዝምልከት ብሰፊሕ ተዘትዩ። ንዝተኻየደ ሕርሻዊ ንጥፈታት ብዝምልከት ኣብ ዝቐረበ ጸብጻብ ድማ፣ ኩነታት ዝናብ፣ ዝተዘርአ ስፍሓት መሬትን ዝተረኽበ እቶትን፣ ገምጋም ምፍራይ ስትራቴጂያውያን ኣዝርእቲ፣ ምዕቃብ ሓመድን ልምዓት መስኖን፣ ምህናጽ ትሕተ ቅርጺ ከዘንቲ ማይ፣ ተርእዮ ባልዓትን ናይ ምክልኻል መስርሑን፣ ኩነታት መጋሃጫ፣ ንጥፈታት ምግራብ ብመንጽር ናይ ምጽዳቕ ተኽእሎ፣ ብመደብ ናብራ ዕብየት ዝሰላሰል ዘሎ ስራሓትን ውጽኢቱን፣ ሓለዋ ኣግራብን እንስሳ ዘገዳምን ብዝምልከት ዝርዝራዊ ሓበሬታ ተዋሂቡ። ብተወሳኺ፣ ኣብ ምምዕባል ዓቕሚ ሰብ ከምኡውን ምዝርጋሕ ሓበሬታን ጎስጓስን ዝተሰላሰሉ ንጥፈታት፣ ተርእዮ ሕማማትን እንስሳታትን ኣትክልትን ንምልላይን ብቕዓት ኣዝርእትን ውጽኢት ሕርሻ ዝኾነ ዕሹግ መግብን ንምርግጋጽ ኣብ ላቦራቶሪ ዝተኻየዱ ምርምራዊ ስራሓት ዘብርህ ጸብጻብ ብዝምልከቶም ሓለፍቲ ቀሪቡ። ተሳተፍቲ ኣብ መወዳእታ፣ ዓቕሚ ሰብ ብዓያይነትን ብዝሕን ንምዕባይ ልዑል ግምት ተዋሂብዎ ክስርሓሉ፣ ንጥፈታት ምውጋን መዓልቱ ዘእከለ ጸረ ባልዕ መድሃኒት ክሕይል፣ ዝተመረዘ በለስ ኣብ ጥሪት ዘውርዶ ዘሎ ጉድኣት ንምግታእ ጻዕርታት ክድንፍዕ፣ ካብ ሱዳን ብፍኑው ዝኣትዋ ደርሁ፣ ከምኡውን ዝተፈላለዩ ኣዝርእትን ሕርሻዊ መድሃኒታትን ኣቓልቦ ተገይሩሎም ኣብ ምቁጽጻሮም ውህደት ዝምልከቶም ኣካላት ክህሉ ዝብሉን ካልኦትን ርእይቶታት ሂቦም። ሚኒስተር ሕርሻ ኣቶ ኣረፋይነ በርሄ ኣብ ዘስምዖ መዕጸዊ ቃል፣ ዝቐርበ ጸብጻባት ህሉው ንጥፈታት ሕርሻ ሃገር ንምግምጋም ኣገዳሲ ምንባሩ ጠቒሱ፣ ኣብ መጻኢ ዝካየዱ ገምጋማት ውርጹጽነትን ምንጽጻርን ዘለዎም ክኾኑ ኣዘኻኺሮም። ኣስዒቡ ሚኒስተር ኣረፋይነ፣ ምዕቃብ ማይን ሓመድን ከምኡውን ምህናጽ ከዘንቲ ማይ ትሕተ ቅርጺ ኣብ ሕርሻዊ ህይወት ሓንቲ ሃገር ኣገደስቲ ስለ ዝኾኑ፣ መንግስቲ ከም ወትሩ ቀዳምነት ሂቡ ይሰርሓሎም ከም ዘሎን፣ ኮማዊ ተሳትፎ ክሕይል ትጽቢት ከም ዝግበርን ጠቒሱ፣ ሓረስቶት ጎኒ ጎኒ ሕርሻዊ ንጥፈታቶም መግቢ እንስሳን ምንጪ ተተካኢ ጸዓትን ኣቓልቦ ክገብርሉ፣ ከምኡውን ክኢላታት ንዘጋጥሙ ጸገማትን ብድሆታትን ንምብዳህ ልዑል ጻዕርን ተበላሓትነትን ከካይዱ ተላብዮም። ኣብ ንኡስ ዞባ ማይ ምነ ኣብ መንጎ ዓድታት ዓዲ ጉርድን ዓዲ ሞሮቢን ንኣስታት ሓደ ዘመን ዝጸንሐ ናይ መሬት ምስሕሓብ ሽማግለታት ክልቲአን ዓድታት ብዝገበርዎ ምርድዳእ ብዕርቂ ተፈቲሖም። ብ5 ለካቲት ሰበ ስልጣን መንግስትን ግንባርን ኣብ ዞባ ደቡብ ኣባላት ባይቶን ተወለድቲ ክልቲአን ዓድታት ኣብ ዝተረኽብሉ ስነ ስርዓት ዕርቂ ኣመሓዳሪ ንኡስ ዞባ ማይ ምነ ኣቶ ፍረወንጌል ተኽለ ሃይማኖት ኣብ ዘስምዖ ቃል፣ ገዛእቲ ስርዓታት ኣብ መንጎ ህዝብታት ጽልእን ባእስን ንምትእትታው ብዝተኸተልዎ ሜላ፣ መንጎ ዘን ክልተ ዓድታት ብሰንኪ ናይ መሬት ክርክር ንኣስታት 100 ዓመት ዝጸንሐ ዘይምስምማዕ ተፈጢሩ ምጽንሑ ብምጥቃስ፣ ንትርጉም ኣዋጅ መሬት ብግቡእ ብምርዳእን ካብ ክልቲኡ ዓዲ ዝተዋጽአት ሽማግለ ብዘካየደቶ ጻዕርን እቲ ጉዳይ ብዕርቂ ከም እተፈትሐ ገሊጾም። ሓላፊ ፖለቲካዊ ጉዳያት ህግደፍ ኣብ ዞባ ደቡብ ኣቶ ተስፋይ ብርሃነ ብወገኑ፣ ህዝቢ ኣብ ኩሉ ማሕበራዊ ንጥፈታቱ ዘርእዮ ምትሕብባር መለክዒ ስልጡን ማሕበራዊ ክብርታቱ ምዃኑ ጠቒሱ፣ ተወለድቲ ናይተን ዓድታት ወሲዶሞ ንዘለዉ ኣብነታዊ ተበግሶ ኣብ መንጎኦም ብዝገብርዎ ምትሕብባርን ምትሕግጋዝን ከደልድልዎ ኣዘኻኺሮም። ነበርቲ እተን ዓድታት ኣብ ዝሃብዎ ርእይቶ፣ ብሰንኪ እከይ ተግባራት ገዛእቲ ክልቲአን ዓድታት ብመሬት ክሰሓሓባ ምጽንሐን፣ እዚ ድማ ክሳራ ጥራይ ምንባሩ ጠቒሶም፣ መንግስቲ ብፍላይ ድማ ምምሕዳር ንኡስ ዞባ ናይ ዕርቂ ድልየቶም ንምምላእ ምስ ሽማግለ ዕርቂ ብምውህሃድ ንዝወሰዶ ስጉምቲ ኣመስጊኖም። ኣካያዲት ስራሕ ዞባ ደቡብ ወይዘሮ ፋና ተስፋ ማርያም ድማ፣ ባዕዳውያን ሓይልታት ዕምሪ መግዛእቶም ንምንዋሕ ኣብ ልዕሊ ህዝብና ዘይሓዊ በሰላን ኣሰርን ንምግዳፍ ካብ ዓበይቲ ዕላማታቶም ምንባሩ ብምብራህ፣ ህዝቢ ኤርትራ ንዘጋጥሞ ጸገማት ባዕሉ ብምፍታሕ ብዕርቅን ሰላምን ንኽነብር ኣብነት ናይዘን ዓድታት ክኽተል ተላብያ። ኣብቲ ኣጋጣሚ ነቲ ናይ ዕርቂ ተበግሶ ክውን ንምግባር ብንጥፈት ንዝተዋስኡ ናይ ምስጋና ወረቐት ተዋሂቦም። መንእሰያት ብቑዕ ፍልጠትን ሞያን ዓጢቖም መጻኢኦም ንምጥጣሕን ኣብ ዳግመ ህንጻ ሃገር ኣበርክቶኦም ከዕዝዙን ብዝግበር ዘሎ ወፍሪ፣ ኣብ ዞባ ዓንሰባ 287 መንእሰያት ዝተፈላለየ ስልጠናታት ቀሲሞም። እቶም መንእሰያት 187 ኣባላት ሃማመተኤ ንኡስ ዞባ ከረን ብቐዳማይ ረድኤትን ስነ ጽባቐ ጸጉሪ ርእስን፣ 100 ኣባላት ንኡሳን ዞባታት ድማ ብመባእታዊ ትምህርቲ ኮምፒተር እዮም ሰልጢኖም። ብ29 ጥርን 5 ለካቲትን ኣብ ዝተኻየደ ስነ ስርዓት ምምራቕ፣ ሓላፊ ሃማመተኤ ዞባ ዓንሰባ መንእሰይ ኣዛዚ በረኸተ ኣብ ኣብ ዘስምዖ ቃል፣ መንእሰያት ኣብ ዝተዋፈሩሉ ዓውዲ ኣፍራይነቶም ክብ ኢሉ ንህዝብን መንግስትን ዝህብዎ ኣገልግሎት ንኽብርኽ ብዝለዓለ ይስርሓሉ ከም ዘሎ ጠቒሱ፣ ንመንእሰያት ዝወሃብ ስልጠናታት ኪንዮ ኣብ ዕብየት ስራሕ ኣብ ህይወት ሰልጠንቲ እወታዊ ለውጢ የመዝግብ ከም ዘሎ ገሊጾም። ሓላፊ ሃማመተኤ ኣብ ንኡስ ዞባ ከረን መንእሰይ መለስ ወልደ ጊዮርጊስ ብወገኑ፣ ኣብ መላእ ሃገር ዝካየድ ዘሎ ኩሉ መዳያዊ ህንጸት ቀንዲ ተዋሳእቱን ተጠቀምቱን መንእሰያት ብምዃኖም፣ ብቑዕ ሞያ ክቐስሙ ከም ዘድልዮም ብምግንዛብ፣ ንዝወሃቦም ዘሎ ስልጠናታት ብትኩርነት ክስዕብዎን ክጥቀሙሉን ኣዘኻኺሮም። ወኪል ሰልጠንቲ ድማ ንዝተዋህቦም ስልጠና ብግብራዊ ስራሕ ንምምላስን ገስጋስ ሃገራዊ መደባት ህንጸት ንምድራኽን ከም ዝጽዕሩ ኣረጋጊጻ። ብኢንጂነር ሰመረ ሃብተ ብቋንቋ እንግሊዝ ዝተዳለወት ኤሌክትሮኒክስ ቴክኖሎጂ ዘርእስታ ትምህርታዊት መጽሓፍን ብኣቶ ሃይለ ገብረ ህይወት ዝተደርሰት መንፋቕ ዘርእስታ ልብ ወለድ መጽሓፍን ብ5ን 6ን ለካቲት ተመሪቐን። ኣብ ኣዳራሽ ኤርትራ ጀርመን ኣብ ዝተኻየደ ስነ ስርዓት መመረቕታ መጽሓፍ መንፋቕ፣ ደራሲ ኣቶ ሃይለ ገብረ ህይወት ኣብ ዘስምዖ ቃል፣ እታ መጽሓፍ ኣብ 146 ገጻት ሸውዓተ ሓጸርቲ ዛንታታት ዝሓቖፈት ምዃና ጠቒሱ፣ ኣብ ዝተዓዘቦምን ዝሰነዶምን ዝኽርታት ተመርኲሱን ኣብ ሓቀኛ ዛንታ ኣተኲሩን ከም ዝጸሓፋ ብምሕባር፣ ትሕዝቶኣ ንማሕበራዊ ኣነባብራ ብሓፈሻ፣ ንጅግንነትን ሓርበኝነትን ኤርትራውያን ከኣ ብፍላይ ከም ዝድህስስ ኣብሪሆም። ገምጋም ናይታ መጽሓፍ ዘቕረበ ጋዜጠኛ ቢንያም ፍስሓጽዮን፣ ኣብ ኣነባብራ ህዝብታትን ሃገራትን፣ ኣብ ጉዳይ ጥዕናን ኤችኣይቪን፣ ከምኡውን ምእንቲ ናጽነት ኣብ ዝተኸፍለ መስዋእቲ ዘተኮረ ትሕዝቶታት መጽሓፍ ብቐንዱ ኣብ ሓቀኛ ፍጻሜታት ዝተመርኮሰ ምዃኑ ዓቢ ብልጫ ከም ዘለዋ ብምሕባር፣ ንሓያል ጎንታት ደራሲ ኣድኒቖም። ኣብ ሆቴል እምባሶይራ ኣብ ዝተኻየደ መመረቕታ መጽሓፍ ኤሌክትሮኒክስ ቴክኖሎጂ ድማ ኣዳላዊኣ ኢንጂነር ሰመረ ሃብተ ኣብ ሞኒተር ቴሌቪዥንን ኮምፒውተርን ንዝረኣዩ ለውጥታትን ምዕባለታትን ንምብራህ ዘዳለዋ ምዃና ጠቒሱ፣ ዝዓበየ ክፋል ትሕዝቶኣ ኣብ ዘጋጥም ብልሽት ኣፈታትሻን ኣፈታትሓን ስለ እተተኩር፣ መንእሰያት ምስ ዘሎ ምዕባለ ብኣድማዕነት ንኽጓዓዙን ኣብ ረብሕኦም ንኽቕይርዎን ዘድሊ ፍልጠትን ክእለትን ከተቕስም ከም እትኽእል ዘለዎ እምነት ገሊጾም። ኣብ ሚኒስትሪ ሕርሻ ዳይረክተር ጨንፈር ምርምር ባህርያዊ ጸጋታት ኣቶ ኣስመሮም ኪዳነ ድማ፣ እታ መጽሓፍ ክልሰ ሓሳባዊ ትምህርትን መምርሒ ግብራዊ ስራሕን ዘጠቓለለት ምዃና ብምሕባር፣ ኣብ ናይ ቴክኒክ ኣብያተ ትምህርትን ማእከላት ሞያዊ ስልጠናን ኣበርክቶኣ ቀሊል ከም ዘይኮነ ኣረዲኦም።